سلام زخوركم تخاذلت سينما سمرم سناي سمت إن تمننا نحجي حزن يمتنا زلنا تحسو سبورت بهالان كنموسينا سناي مكتتال سينما سمري كابيزي رابيزي حيلنا للنور فلتت حبوز دستا سحاب سني ترفتا نفسد النهار سينما سمري زحلف السنبت عسران حالن حملة مبل عسران كتن عمتو زملاء إيرلين هالان أبزن قداموت عمتت نايت أوتا غزيو عبيت والقاوان عوتات كم توغانات افتن تنتقليتهم حدشات كعين مان سيتي هالان أبزا كرمتي كابورشا دورتموند نابزا مانشستر رايت كلب كم تتنبرز فلتيم بز مسرح تحقيز دما أمنوس عدميو أبربعة ليغات إيروبا خطات بغيعلهم هالان ود 16 عمتن كله يفال ماي بروفيشنال قطمو نسنرو جوايت كلب مولدو دحر متواتهم ناب أستراويت كلب ريد بول سالزبر تساقيرهم أبزا كلبنا بيت خلوات سحاب من قصقص بمرأيخام حدش معرف نمخفات ناب جيرمنا قنعو مس دورتموند تتصنبيرم إذن روجاو قلو تتصاوتايم ود 19 عامتن كل يوم ماليا بورشيا دورتموند كلبس جميرم أبسن كلت عامتن فرقان تتصاوتلن دما أبسن شوعة نايلي قطمات سوسان كلتن شوطات همزقيوم نايما جميره تتصاوتاي بوندسليغا 25 قطمات 25 شوطات زقوطة زبل كبر زرخبه هالاند أب تاريخ إتليغ أبنوس عدمين بقلطوف 5 شوطات زمزقبه تتصاوتاي تبايل دما عبي خبري توغانات إفيو كابتليغ تفانيم بزي كاز هالان أورح مقايد كلتشين عسان حالن أم مبل 10 ناي تشامبيونز ليغ قطمو بمبل 20 شوطو بموصارم اتي زقلطفن زناسن تتصاوتاي نزبز حزب صحه تبايلو كبروسن چبيطم اقديمو هاري كين نزبز حشوتات اب 24 قطمات بمصح اب قلمي تسرع نيرم سر تشامبيونز ليغ تبايل صواع كريستيانو رونالدو بونم از مدرك كلتا 10 شوطات كمزغب 54 قطمات يطلبم بحفش هالاند مورشيا دورتموند وكيل اب تسلفولم 88 قطمات 85 شوطات كقصر بمخالو حيل هادان شوطو مخانو امسكريو نا بريمير ليج اقنعو زلوم بحفش هالان 296 ناي كلوات قطمات ككايدن كلهم 135 شوطات كامزغيرو كم دروون نحداس كلو مان سيتي وكيل اب تسلفلا فالميتي ناي محزنت قطمو كعصو مسكع زرخبن تمالغنا اب قطم كومينيشن ودعت كعساسون صحتن هالان ابزناي مجمرا ناي 10 عامتو سنيدو زلو ولقاو خربطات بقليلو 5 رسع تنتنتي زاربم بزي كازوم تنتنتي نقله بولصات تصاوت بمتقاس ابز درجه عمن كلو خمي كم نور اندحر تمليسوم تاريخ هوتهم غنصيلم علوم كريستيانو رونالدو ام مانشستر افلاموت نا 20 علمي وتحقاقاز تراكوان تنورم 22 عامت مسمل اغنا عبي شوتو ناي مزغاب شواتي ونينيوم يخون نمبر از اب كلتشن حموشن اب غزي لمد مسود غانتو فانيستور بمغروفاتو كبكس تراي تصاوتاين اب عامت سبورت كلتشن شدشن شوعتن مبل 40 شوعتن ناي كلب شوتو يقصيرم بزخا ابتي 22 عام دفنون اوان مسحالان بمنصارن اذن روجاو صبل يبلو خبلو تنتنتي يردوم رونالدو ببزح شوطات ام مدرك عصو اغر اب قلمي تزركب تصاوتاي مخانو زفلت كوينم اتزبزح شوطاتو ناب ريال مادريد مستتصنبر يقصيروم كود 24 عام جميرو ريال مادريد 9 عامات تصاوتلا رونالدو مس عدمه زي صلو واحد شوطات زونن دنق تصاوتاي مخانو يامنلم ليونيل ميسي أرجنتينا وليول لك عكام هالان قدم 22 عامت مملاو ابرارار بزحات عبيت قلبات اتينيريوم ابت اوان قداماي مسمر بارسلونا بساميل ايتوم راح سلنبرغنا لك عكام رونالدو تحقاقاز تراينيروم انتخونه او وقت سبورت تشحن شمونتن 30 ناي لك شوطات زقطر اليوم ملء حلفنت كوهابو بمخالو بحفشه ام بال 22 عامتو 80 ناي لك شوطات قطر كيلوم ميسي ابت عامت نفلما غزي شلمات بولوندير عتيرو منبارخام كم لهمت قبل يبلو فلاطات زعاوديم مو صلاح ግብጻው ሰላህ ዓለፈ ዓመት ብ23 ሾታት ፕሪሚየር ሊግ እንግሊዝ ምሶን ተደሪቡ ወርቃው ጫማ መቀባሉ ይፍለጥ ይኹን በር ወዲ 22 ዓመትን ኩሎ ብዘርዮ ነበር ብቃት ነዚ ሕጅ በጽሕዎ ዘሎ ደረጃ ሓኽሮ ይግመት ኣይነበረን ኣብ 2014 ናብ ቸልሲ ድሕሪ ምጽምባር ኸኣ ኣብ ሓደ ወቅቲ 2 ሾታት ጥራይ ብምዝጋብ ድምር ናይ ሊግ ሾታቱ ናብ 34 ክብ ኣቢሎም በዚ ድማ እዚ ሕጅ ብማልያ ሊቨርፑል ኣብ ዝለዓለ ጥርዝ ዝርከብ ሰላህ ብምንጻር ቀዳሞት 20 ዓመቱ ባህላን ተበሊጹ ምህላውዮም ፍላጣት ዝገልጹ ሮበርቶ ሌዋንዶውስኪ هالان ابوندسليغا كولو ناشوتو مواردورتو نبر لواندوسكي እዚ ናይሾቶ ማሽን ግናም ክሳብ ወዲ 22 ዓመት ዝኾን ኣብቶም 5 ዝዓበዩ ሊጋት ኤውሮጳ እግሩ ከምብር ኣይከኣለን ነዚ ዕድመ ምስ ደፈነ ግና በአንጻሩ ብቦርሺያ ዶርትመንድ ተዓዲጉ ኣብ ቡንደስሊጋ ብሾታት ከጋይጽ ጀሚሮም ኣብዚ እዋን ወዲ 33 ዓመት ኮይን ዘሎ ለወይ ሽሕ እኳ ናብ ባየር ሙኒኽ ምስ ጋሩውን ዝለዓለ ጥርዚ ክበጽሕ እንተኻለም ባሎን ዲኦር ዘምዕታሩ ግን ኣብ ታሪኽ ህይወቱ ጸሊም ነጥብዮም ብሓፈሻ ግን ኣብቲ ናይ 20 ዕድሜኡ ባህላን ተበሊጽዮም ካሪም ቤንዘማ
ቅድሚ ውስናት ኣዋርሕ ቅድሚ ሌዋንዶውስኪ ናብዛት ኣምራት ሰርሐላ ዘሎ ዓመት ተጸንበረ በንዘማ ወዲ 17 ዓመት ኮሎዩ ብማልያ ሊዮን ፕሮፌሽናል ጸወቱ ክካይድ በቂዑ ወዲ 22 ዓመት ምስኮነ ኸ ናብታ ዝበዝሕ ናይ ጸወታ ግዜ ዝውፈላ ሪያል ማድሪድ ተሳጊሮም ይኹን እምበር ኣብቲ እዋን ሪያል ማድሪድ ሮናልዶ ትሽቅለሉ ጋንታ ብምባራ በንዘማ ሓደ ካብቶም ኣገልገልቲ ሮናልዶ ኮይኑ ን9 ዓመታት ክሰርሕ ተራዩ ኣብቲ 22 ዓመት ደፈነሉ ግዜ ግና ምስቲ ንኻልይቲ ጋንታ ሊዮን ዘቆፀረላ ሾታት ደሚርካ ክሳብ 87 ናይ ክለብ ሾታት ኣመዝጊቡ ምባሩ ይሕበር ብዘይካዚ በንዘማ 8 ናይ ሃገራዊ ሾታቱን ኣብዚ ዕድመ ኮሎ ይበጽሖም በዚ መንጽር እዚ ዝሓለፈ ዓመት ነበልባል ኣጥቃዓይ ኮይኑ ንተኸላኸልቲ ዘሸገረ ፈረንሳዊ ኣብቲ ናይ ፈለማ 14 ዕድሜኡ ምስ ምንጻር ሃላንድ ዝሕተል ኢልዩ ነቂሉ ይብሉ ፈላጣት እዚ ዓውዲ በዚ ኮይኑ በቲ ተንተንትን ዝዓውዲ ነዞም ህዋት ተጻወት ብምጥቃስዮም ንህሉ ደረጃ ሃላንድ ከናጽሮ ፈቲኖም እቲ ናይ ትሕቲ 20 ዓመት ሃገራት ጋንታ ኖሮ ወኪሉ ኣብ ሓደ ጾታ 9 ሾታት ዝቆጽር ሃላንድ ከም ብጽቡቕ ነቂሉ ምህላውዮም ገምጊሞም ኣፈረንሳዊት ክለብ ፒኤጂ ብዙሃቦ ዘሎ ናይ ምስላፍ ዕድል ቀጻሊ ከም ዘጉረምርም ዝግለጽ ኣርጀንቲና ወጥቃይ ማውሮ ኢካርዲ ሓደ ካብቶም ኣብ ሃገራት ጋንታ ኣርጀንቲናው ጽሑ ናይ ምስላፍ ዕድል ዝዋም ተጻወት እዩ እዚ ኣጥቃይ ኣብ ኢንተር እንኮሎ ሓደ ኣዛራቢ ጉዳይ ብሱም ኣላዒሉ ነይሩ ምስ ሰበይቱ ኣብ መዓልቲ ክሳብ 12 ግዜ ስጋው ርክብ ከም ዘካይን እዚ ዝሓለፈ ዓመት እውን ተላዒሉ ምንባሩ ዝግለጽ ጉዳይ ኣብዘን ዝሓለፈ ሳምንት እውን ብኢጣልያውያን ምንጭታት ዳግማይ ተኸሊሱ ኣብ ማዕከና ዜና ኩካ ማሳዕ ይቕኒም እዞም ምንጭታት ኢካርዲ ኣብ ኢንተር ሚላን እንኮሎ በዚ ጉዳይ ካብ ኣሰልጣኒ ነምበር አንቶኒ ኮንተ ናው ዘቀንዕ ርእይቶ ይሞጽም ባርዮም ዘረዶም ናሕጂ ኣሰልጣኒ ክለብ ቶተንሃም ኮንተ ቅድሚ ኢካርዲ ኣብ 2019 ና ፒኤጂ ምሻጡ ተጻወቱ ብዝከኣሎም ኣብ ግዜ ርክብ ዝወሓደ ጸዓት ክህሉ ይዛረብ ምንባሪ ዝግለጽ ነዚ ጉዳይ እታ ኣብ ማሕበራዊ መራኸቢታት ሰማይ ዝዓረገ ስም ዘለዋን ወኪል ኢካርዲ ዝኾነት ዋንዳ ናራግናም በአንጻሩ ኣሉታዊ ምላሽ ሂባትሎም እዛ ሞዴል ምዃና ትግለጽ ጓል 35 ዓመት ኣርጀንቲናዊት ሰብኣይ ቅድሚ ጸወታ ርክብ ከም ዘይፍጽም ብምሕባር ጋንቱ እንተ ተሳዒራሞ ነዛ ኸርኤን እውን አይደል ብምባል ነዚ ብተደጋጋሚ ማዕጾ ገዛ ዝበጽሕ ዘሎ ዘረባ ግብረ መልሲ ትህበሎም እንተ ገለ ወገናት ግና ለከ ኢካርዲ ኣሚራ ዝዝሕልሲ ትዛዓበየ ግጥም ኣብ ዓራት ስለ ዝኸፍት ይኽብሉ ጨሪቆም እዞም ክልተ ሰብዝና ኣርጀንቲናውያን ኣብ ፍቕራዊ ጉዕዞም ክጓራፈጡን ከለውን ዓበይቲ ካሜራታት ማዕከና ዜና ዓለም ፈጢጠን ክሪኦም ድሕር ኣይብላኔን ኪንኡ ግና ዋንዳ ናራ ነዚ ካብ ኣብ 6 ዓመት ዝንእስ ተጻዋታይ ኣብ ፍቕራዊ መጻወዲ ኣክትእቶን ከላም ምስ ሰለስተ ደቂያ ተጸንቢራቶም እቲ ዝገርም ኢካርዲን ዋንዳ ናራን ኣብ 2014 ምርዓውን ኮሎም እዛ ሞዴል ቅድመ ዓመትያ ካብቲ ኢካርዲ ኣብ ኢጣልያዊት ክለብ ሳምፕዶሪያን ኮሎ ወዲ ጋንቱ ነበረ ማክሲ ሎፔዝ ተፈላለያም በዚ መዳይ ብዙሕ ዝተገንጸለ ምዕራፍ ከም ዘሎ ዝግለጽ ኮይኑ በዚ ጉዳይ ካ እቶም ኣብ ሳምፕዶሪያ ደቂ ጋንታ ነበሩን ኢካርዲን ሎፔዝን ዕርክነቶም ክበትኩዮም ተራዮም ሎፔዝ ነዛ ካብ 2008 ክሳብ 2013 ሰዊት ነበርት ዋንዳ ናራ ቅድሚ ሙስኡ ምፍላያ ምስ ኢካርዲ ብሕቡእ ትዘወር ምንባራ ክኸሳን ከሎም ዋንዳ ግና ነዚ ክስብ ምንጻ ክሳብ ካብኡ ትፈላለ ምስ ኢካርዲ ዝኾነ ርክብ ከም ዘነበራ ትዛረም በዚ ኮይኑ በትግና እዞም በሓባር ጽቡቕ ናይ ዕርክነት ግዜ ዘሕለፉ ተጻወቲ ካብቲ እዋን ጀሚሮም ሕቆን ከብዱን ክኾኑም ተራዮም ኣብቲ ኢካርዲ ምስ ኢንተር ሚላን ነበረሉ እዋን ተኾነውን አንጻር ሳምፕዶሪያ ኣብ ነበሮም ጸወታ ካብቲ ሰበይተ መንጢልካን ዝብሎ ነበረ ዓርኩ ናይ ኢድ ሰላምታ ተነፊጉወይም እንተ ኢካርዲ ግና ነዛ ምስለሰ ደቂ ዓርኩ ተቐበላ ሰበይቱ ክልተ ደቂ ወስዮ 5 ቆልዑ ኣምዕባ ይርከም ካብኡ ሓሊፉ ኸ ኣብቲ ውቃጦም መርኣይ ዘይብሉ ቁልጽሙ ስም እቶም ሰለስተ ደቂ ሎፔዝ ተወቂጡ ይርከም ወይልሳዊ ናይ ክንፍት ቃይ ሪያል ማድሪድ ነበር ጋሌዝ ቤል ድሕርቲ ምስ ክለቡ ነበረ ውዕል ምውድኦ ነጻ ተጻዋታይ ኮይኑ ምጽንሕን ኣብዛ ወርሒ ናብ ሊግ ኣሜሪካ ብምራሕ ምስ ኤልኤ ጋላክሲ ተጸንቢሩ እዩ በዚ ድማ ዝፈጣን ናይ ክንፍት ቃይ ኣሰርቶም ቅድሚኡ ካብ ዓበይቲ ሊጋት ኤውሮፕ ናብዚ ናይ ምዕባይ መደብ አንቂሉ ዘሎ ሊግ ኣሜሪካ ተጸንበረ ኤውሮጳዊ ኮይኑሎም MLS ዝብል ሕጽሮት ቃል ዘሎ ሊግ ኣሜሪካ ካብ ቅድሚ ነዊሕ ዓመታት ጀሚሩ ነቶም ብዕድመ ሸምጎል ተጻወቲ ክለባት ኤውሮጳ ኣብ ምግዓዝ ከም ጸንሐ ዝፍለጥ እዩ ዴቪድ ቤካም ቴሪ ሄንሪ ዝላታን ኢብራሂሞቪች አንድሪያ ፒርሎ ስቴቨን ጀራርድ ፍራንክ ላምፓርድ ጎንዛሎ ሂጌን ሪካርዶ ካካ ሽዋይንስታይገር ዴቪድ ቪላ ዋይን ሩኒ ማቲዲን ካልኦትን ኣብ ተፈላለየ እዋን ናብ ተፈላለየ ክለባት ተጸንቢሮም እዮም ኣብዚ እዋን ድማ ቤሊን ጆርጆ ኬሊኒን ናብ ኤልኤ ጋላክሲ ክጽንበሩ እንከሎም ኢጣልያዊ ሎሬንዞ ኢንሲኔ ድማ ምስ ቶሮንቶ ተባለት ክለብ ክጻወት ኣሜሪካ ይዝርከም ነዚ ተዓዘቡ ተንተንትን ድማ እዮም ሊግ ኣሜሪካ ሽማግለታት ተጻወታ ዓበይቲ ክለባት ኤውሮጳ ጥሮታ ዝወጹሉ ሊግ ክብሉ ዝተሰምዑ እዞም ኣብ ተወዳዳሪ ሊግ ኤውሮጳ ልዑል ብቕዓት ምርኣይ ዝተፈላለዩ ክብርታት ተጓናጸፉ ዓበይቲ ተጻወቲ ኣብቲ ናይ ኩዕሶ እግሪ ናይ ሽምግልና ግዜኦም ናብ ኣሜሪካ ዝመጹሉ ብዝተፈላለየ ምኽንያት ምዃኑ ይዝሕበር ገለ ካብኡ ሽሕ እኳ ሊግ ኣሜሪካ ዝሓሸ ተወዳዳሪት እንተሃለዎ ከምቲ ኣብ ፕሪምየር ሊግ ይኹን ካልኦት ዓበይቲ ሊጋት ኤውሮጳ ዘሎ ልዑል ጸቕጥን ተወዳዳሪን ስለ ዘይብሎም እዞም ተጻወቲ ነቲ ናይ ሓጺር ናይ ጸወታ ግዜኦም ኣብ ከቢድ ሃልክን ጭንቀትን ወጪኦም ክጻወትሉ ከም ዝደልዮም ዝእመት ኣብ ጉዳይ ኣታውን እዞም ተጻወቲ ኣብ ሊግ ሶከር ኣሜሪካ ንኽጻወቱ ብዙሕ ገንዘብ ከም ዝኽፈሉ ፍላጣት ይረዱ
ወዶም በዚ ድማ መብዛሕትኦም ምስ ክለባቶም ውዕል ምስ ወዱ ካብ ናብ ተወዳዳሪ ሊግ ክምለሱ ናብ ዚ ሊግ ክመጹ ከም ዝመርጹ ይሕበር ብዘይካዚ ኣብ ኣሜሪካ ዘሎ ቅዲ ኣነባብራውን ቀልቦም ስለ ዝስሕቦም ምስ ስድራቤቶም ክጉዕዙ ድሕር ኣይብሉን እዮም ብመንጽር ሊግ ኣሜሪካ እንተኾነም እዚ ናይ ምዕባይ ልዑል ጥሙሕ ሒዙ ዘሎ ሊግ ብዙም ዓበይቲ ተጻወትቲ ገይሩ ተወዳዳሪነቱን ሸፈኑን ንምዕባይ ከም ሰርሕ ይዝሕበር ኣካይቲ ዝውድድር ኣብ ኤውሮጳ ብመሳኹቲ ቴሌቪዥን ዝፈልጥዎም ሁባት ተጻወት ናብ ዚ ሊግ ብምምጻእ ብዙሓት ተዓዘብቲ ኣብ ስታዲየም ተረኺቦም ክዕዘቡን እዚ ሊግ እውን ቀስ ብቐስ ብናእሹ ብልጻ ተጻወትን ንምትኽታኽ እዩ ሓሳቦም እዚ ከምዚ ኢሉ እንከሎ ግና ፍራንክ ላምፓርድ ኣንድሪያ ፒርሎን ኣብ ኒውዮርክ ሲቲ ተባሃለት ጋንታ ብሓባር ተጠሪፎም እንከሎም ብሽምግልና ተጻወትቲ ዕቕ ዝበሎም ደገፍቲ ዛክለም ንኽልቲኦም ኣብ ባነራት ምርኩስ ኣትሒዞም ሲቲ ናይ ጥሮታ ገዛ ኢሎም ምንባሮም ዝዘከሩ ገለ ወገናት ሕጂ እውን እዚ ሊግ ናይ ሽማግለና ተጻወትቲ ኤውሮጳ ናይ ጥሮታ ሊግ ኮይኑ ምህላዎም ዝሕብሮም ባርከ ዝኸርኩም ተኸታተልቲ ሲኔማ ሰመረም ንሎሚ ሰንበት ዘዳለናይ መደብ እዚ ተኸታተልኩም ነይሮም ኣብዚ ክቐርብ ወይ ክውሰኽ ኣለዎ ትብልዎ መደብ ብዘይ ቃል ዓለም ክትሕብሩና እናተተስፈና ዝመጽኡ ሰሙን የራኸበና ሰናይ ቅንም Film